ቁርጫጭ ምስተጋሩ ኣብ አዲስ አበባ መድራፉ እንታይ ይጽከሙ خولي نعبج اخنا بيت خول خولي سينا حباري بلا اخا والله تاي تخولت thinks is that you know in opinion we don't agree ምናልባት ንስኻት ትግራዋይ ክትኮን ትኽእል I'm Eritrean maybe you have different opinions about the Eritrean government or about its nation ኤርትራዊ ጣዓሙን በቃይ ወዚ መቀነበይና እስርበት ተረሲዑ ይስዕስዓሎ ብዛዕባ ፍርቱና ክፍላይ ኣብዚ ስእሊ ዘላ መንእሰይ ፎርቱና ክፍላይ ትበሃል ንፍርቱና ዘይፈልጥ ሰብ ብዙሕ ይህሉ ኢለ ኣይጠራጠር ኣብዚኣ ኒ ቁጥቁጥ ቆልዓ ስምዕዎ ትሪዎ ዘለኹም ኣማኒኤል ዝበሃል ቲክቶከር ኣብዚኒ ሓደ ስዲ ቆልዓ ስምዕዎ ሰላማት ደቂ ዓደይ ዛ ቪድዮ እዚኣ ትምልከት ለኹለኹም ተኸተልቲ እምነት ክርስትና ብፍላይ ድማ ነበርታ ኣክሱም እያ ክቡራትን ፍትዋትን ተኸታተልቲ እሽደን ሪኣክት ስዋን ከመይ ቀኒኹም ዳሕና ደለኹም እግዚአብሔር መስገን ዳሕና ዲኹም ኣነ ብወገነይ እግዚአብሔር መስገን ሰላም ኣለኹ እሺ ንስኻትኩምን ከም ዝኸማይ ሰላም ከም ተሉ በዓል ምሉእ ተስፋዬ ናብ ናይ ሎማዓንቲ ቪድዮ ክንሰግሪና ማለት እዩ ኣብ ናይ ሎማዓንቲ ቪድዮ እንሪኦም ኣዝዮም መቀርጥዕም ዝበሉ ትሕዝቶታት ኣለዉ ካብኣቶም ኢና ንጀምር ቅድም ቀዳድም ዝበሃል ነገር ኣሎ ብርኢቶታት ክንጀምር ኢና ካብዘን ኩለን ርኢቶታት ዘለዋ ክሳብ ሕጂ ማለት እዩ ተመሳሳሊ ቪድዮታት የሰሪሐለን ኣብ ናይ ሎማዓንቲ ዝሰርሐለን ቪድዮታት ንእግረ መንገዲ እውን ኣዝዩ ደስ ስለ ዝበለና ማለት እዩ በዛ ርኢቶ እዚኣ ኢና ንጀምር ሞታ ርኢቶ ከዓ ኣስቴር ሳሙኤል 4175 ትብል ኣካውንታት ብዙሕ ግዜ ኣነፅቲ ዝኾኑ ርኢቶታት እያ ትፅሕፈለይ ኣዝያ ፖዚቲቭ ሰብያ ኣዶ ሓንቲ ኣዝና ንፈትዋ ቆልዓያ ማለት እዩ ብኻልእ ባህላ ከዓ ኣዲኣ ንኤደን ዓለም ሰገድያ ማለት እዩ كما خزبلت ويكا نصا وصيا اتحساسبا غليصا اتزلوا نجر انتي بدها مالتي جيغنا غوال كتكون زغبركيا ناتكي عبي صعري ويكا ايفرت خمزلو يزرد انا بوغني غليص بزح غزيه مالتي بزحات سباتون ابزريتكم يغلصوا الله سلازي راخو زي كونت كومنت كملسلك زدلخو مخنياتو جست كريديت زي كونس موسى مسجنا on behalf of Eden ونبعلو مالتي سلاز بصحكي ويك اخت مسجنا سلاز غباكي كمادو بتعامي مالتي غوالا ام ميديا وصيا اب استفراليو بوتاتا ترخيبا درفي زلوا كእለት كتنصبارق سلاز حجزكي اخت مسجنا سلاز غباكي حيزيا صنيحي مالتي امبر موخا غنا تسفا صباح مالتي كينيو እተንሕና ንሪኦ ንጥምቶን ዘለና ሙዚቃ ክትወስደና ምዃና ይዝሕብር ቅድም ሕጂ እውን ማለት እዩ ቅድም ሕጂ ኣብቲ ላዛ ኢዶል ክትወዳደር ከላ ኣዝዩ ብጣዕሚ ፍልይ ብዝበለ ጣዕሚ ዜማ እያ ተወዳዲረ ነይራ ስለዚ ርዲት ናይቲ ዜማ ክእለት ዝነበራ ብጣዕሚ ፍልይ ዝበለ ክእለት ዘለዋ ቆልዓ እያ ማለት እዩ ብጣዕሚ ኣዝዩ ዘይግመት ፍልይ ዝበለ ክእለት እንድዩ እቲ ክእለት እዚ ማለት እዩ ግን ካብ እስኪ ንእሽለይ ጭርፍ ኣቢልና ንስማዕ ድማ ፍቕረየ ኣብ ክንዲ ሕራይ ምባል ራሲልካው تعسان بالبال أبي مفلتيا كم سمتنا استنتيني ماسكا خمسة لو فقري فدايحني She's amazing بقى simply مالتي perfect يا ኣብቲ ዝኣተወቶ ስራሕ ማለት እዩ ኣዝዩ ብጣዕሚ ፍልይ ዝበለ ክእለት ዘለዎ ቆልዓ እያ እዚ ኮሜንት እንዳኣተኹም ኩላኹም ማለት እዩ ኣስቴር ሳሙኤል ዝብል ዩዘር ኔም ዘለዋ ኣዲያ እያ እንዳኣተኹም ከዓ ማለት እዩ ደስ ዝበለኩም ርኢቶ too much positive ርኢቶ ኣሕጉስዋ እስኪ በሽ ግበርዋታ ኮሜንት ቦታ ቀጸልና ናብ ናይ ሎማዓንቲ ቪድዮ ብተመሳሳሊና ንቐጽል ዘለና ማለት እዩ ስላስ ኣለኹዶ ኣይ ብሽራት እንደ ሕዘብ ክመጽእ ብሽራትኩም ይጣዓም بشرات مطعم ልዕል ኣለሽ ብሽራት ሕዘብ ክመጽእ الرا انت بشراتو أنت بشرات حذر كمتي هاي بشراتو وعيسر عن الطفا ودنا متي ودنا دخل زبالكم وات وين وسطن ودنا تمسجن انت مدهاني على ما ابوي الله مو دم لسي سلطنا ودي سمتي انت
خلينا نمرت هدي معري نعيز قبر كلين منجركي مسلت أنا ودي سقاط من قصة ترعيني تمس سلطن حاونا فتاري مس ولدها خمزي تراخبوا له معلتي يرينا سلازي تسلطنس كالي سلطنه ديو سلطنه كابي اسي انا بير تراتي اديتد باي اما كاميرا اما كاميرا اخا سرع زلها اي اما ايش سب اندافقره سب اندقتله زيهم كلتيو ما حاول تخصم الله انديو مالتي ذا عينت زيغا بتعمي صبق زخونه حيال اديتر غوبزات زخونكم سباتيكم اريكمنا جن بتعم ازيم زحزون سبات تحت لو تريهم عليهم اول سعيد كوا بزي من طبيتو بزح غزي اتي انا تزاري ولي مو بزع اول سعيد كنتاي ما يخلوكم اول غدفوندو ማለት ብዙሕ ዝተርፉ ዓይነት ሰብ እዩ ገና እዩ ምስቲ ዘሎ ኖ ሃው ኤክስፖዠር ገለ ኣይተረድኦን ኢለ ዝግምት ሰብ እንዳፍቀረኻ ረይዎ ትሪኦን ኣለኹ ማለት እዩ ነዚኣተን ቦ እዚ ዝበላ ቦለክን ጮማታት እሺ ሰልጠነ ግርማይ ዝብህጎ ዝነበርኩ ኣብ ቅዱስ ቦታ ማርያም ጽዮን ኣኽሱም ምብጻሕዩ ኮነ ድማ ኢልና ኣሎ ማለት እዩ ኮይኑ ድማ እንሆረ ኢሉ ኣብ ናይ ፌስቡክ ገጹ ማለት እዩ ኮፍ ባቢልና ኣሎ ገንዘብ ዶ ይበልጽ ፍልጠት ፓርትቱ እስከዚህ ጀነሬሽን ዚነ ይስተለክን ፈትኖ ኢና ከውቀትና ከገንዘብ ከፍልጠትን ካብ ገንዘብን ማን ይጽበቅ ገንዘብ ማን ይበልጽ ገንዘብ አታስማዓን እንደታ ገንዘብ የጣትናይ ቀደምኩም ኢሎም ዝዕሾና ከያክልስ ገንዘብ ብርከና كتعبد انت هذا اللي غايل وزن يا جنزب ايش يزغل حقوله نحنا فلطتي بلص إلنا قدم جنزب شو حيال كمس حازه حجي صوعناو زباني هو انه يخيدالو والله ماذا تفقر سكتا على انا كم زمان نستعد لين كوني تسمعنا كل حليفنا هذا حنس أخي فكر مدي بنيرة إيشي جنك تنزبز حدا قاط مانس حجراون الدبس ها حجو خفيف كاش هذا ستخس السخاب قط أنت بقطري السناب قط كان ملا زينة وريا زين هتقمت متسلله ناب كم فرقات أميتا منقص هاي لمارم ذكر أتازمون قصة تا يعرفون تا أتازمون قصة لا يتعرفوها دحر كان من قصة ترى يترى اللي قص ناباي دي خموت تمتي أب جوجل ده يتريو يو سيرش غيرنا عمز غيرنا نري أينا أجوخ هاي تحرق كم زين تقصيلك استماكو تحزق تناشى حساب تكفلت أجوغر حمام كبيديو تمو سيلك دقس أنا نقرأ كان لغاية النادل هذا مسألة كاترح ساعة مزيكا نسخة خنفري كاي بركة لا يوين أخي كون تجنزب تشابه أنا قران وين غير سعة اللغز كميل كاتر سعمو بسنكر كبيدي حمات برحان سبب قريت حزانيرا قول عشر شو من طعمت له قالوا سيك ولا انت تصير تحت عدمه يعني را تحت عدمه اتني اشتينا بي اخنا بي زبل دار فايت فلط ونيركا هو ما مش قريت ابون اساسيت لنا علي لنا ساري لنا قدستي زفلوا يا غزال قدستي ኮርጫጭ ምስተጋሩ ኣብ አዲስ አበባ መድራፉን ታይ ይጽከም ብዙሓት ሰባት ዕጅለም ቀለንታይ እንዳበልቆኔም ወለው ኮርጫጭ ካ ከምዚ ገረ ከደቶም ድረፍት ብሞሎም ጠፊኦምና ገለ ዓወጾጾ እንዳበልቆኔም ይድረፍት ካብዚኣ ትበልጽ ቆልዓ ለዲያ ንሱ ካብ ዝበልጽ ሰባይኒ ነልካው በቃ ይድረፍት ታይ ምክታይና ንገብር ንሕና ነቲ ዘይኣተውን እኮ ይኹም خولي نعبج اخنا بيت خول خولي لسينا حباري بلا لا اخا والله تاي تخولتن تسفى لم كورጫጭ بعل بناسكي ما كاب انسسات خلينا حنت ساطرح حلنا سلدلنا نمازازن اوشتنا خوينا خاط حقت نغرنا እንጂ አብ ጊዜ ቁርቡስ እንዳወሰደ እንዳበርሃልካ خيدي حراي اذا ودي نجوم عرفتو خارعون كمزيلهم بقى فرجج بركه او اسر بيت قوم دي سعسع زلو ابعدنا تقلد الله
عدو أمن قدي أف برأتيو كابكلت اللي على سلتي في كذا يسكر أنت يسغير خايس عن مخنيات يرسعن هذا أسيرهم ذا ساعة عدلو إذا ودني جنب لك له أنا همزي لبقى يزلل له بقى واو عتا تعبت العالز له وينتر بالاس سيريسلي قول الليبل قال زيهم قدفهم زيهم تاوك قالوا دراجم بت حتى اللغالي مالتي زوم قدر قزع قدفهم وينتر بالاس نبعد على المسيح كوفي لا أخجهم سي سدا يمزي عنا بلتي نسنت كدتي ويلي أنا ناتكاب وفي بزي حالي مسألت أنا بزي خدق بالفيديو السرع زال الله ودلك اسكبل قصلسكي مرارت كاسمع نسخه لو ما عنتي وصالك داون وفي بالحجو وصخاسيدك عجو بزعوا فرتونا خفلاي ابز السئل زلا منئسي فرتونا خفلاي تبهال نفرتونا زي فلت اسب بزح يهلو يلا ايطرطرن مخنياتو فرتونا عميل استاديوم اسمرا زخونه افكار قعص اغري مسكلب عنبر بركت تصاوت فقر فيلمታት ትግርኛ ዘለዎ ሰብ ድማ ኣብ ዝተፈላለዩ ፊልምታት ክትዋሳ ውድድር ሽንግርዋ ዝተዓዘበ ሰብ መደብ ክትመርሕ ኣብ ማህደርና ዝተባሃለ ናይ ዩቲዩብ ቻናል ንዝቀርብ ዝነበረ መደብ ኤሪትሪያን ጎ ታለንት ዝከታተል ዝነበረ ሰብ ኣዳላዊትን ኣቅራባይትን ኮይና ከተረአ ኣገልግሎት ቴሌቪዥን ኤርትራ ዝከታተል ሰብ ድማ ዋልታ ኣብ ዝበሃል ናይ ሓይልታት ምክልኻል ኤርትራ መደብ ተቀርብ ጋዜጠኛ ኮይና ክትሰርሕ ስለ ትርእዋ መብዛሕትኩም ከም ትፈልጥዋ ፍሉጥ ኢላ ሓሲበ أبز حلف صون قال سبات بزعم من اسي فرتونا كفلاي استفار لي محبره ومراخبتات حبريتات زرقيهم من بارو مذكر كان تحسوا حبريتات من اسي فرتونا كفلاي ابا اسمراب زي تفلت مخنيات اب قيد مهلاوا زحبر نيرو عراي مالتيو نفلت عينا بزعبا زاز بلا زلو قال مالتيو فرتونا كم زخونه سب استفار لي مخنيات اب قيد خطاتو تخيل سب اكو تخونت فلطاتن بقعاتن دما زنا زلو سب مخانا مزارب تطقمت محبره ومراخبتاتن عماويلهم تكون ግን ባህሪያዊ بوغني اتبزع فرتنا زقرب ناي مأسرت زينا مسانبب كون مسمع كون انتاي كون غيرا تخون نابزول مدمدمتا دما قدم مسغاري كما ابزي ام محبراو مراخبتا زنت افسب ناي بحق از بار زولو زينا قنعديو ولا يكونن كبل اباس مران ابزركو مسارحتا زبلكو زفلطم سبات كحتتي مريصه برغص نفرتنا بقطخ حتى زغبا اكو تنبره اباس مرا فلي بوتا قانيو ابيت صحفت مكونن حبريتام غسغاسن مينستر مكلخال ابال هاجراو አገልግሎት ኮይና ተሰርሕ ከም ዘላ ምስ ሓበሩኒ ነዚ ቅልል ዝነበረ ነገር ንምጽራይ ደውይለ ከዘራርባ ይመረጽኩን ምክንያቱ ዝኾነ መፍላጥ ዘይብልናን ኣብቲ ሓበሬታ መሃብ ልሙድ ዘይኮነ ሃገር እናሃለወት ንዓ ኣዘራራቢ ናብዚ ምቕራብ مستفلت مخانا كبيري زبلي مالتي سلازي كابز زهبك غزياو عقمي مدمدمتا ابشودن بقربا يفلط انا بزبلكو خالق زمداون دويله ابز حاتت كل دما قدم سمون از حبريتا مسام دويله خمز رخبا حبرن كله اب سالستي اب والتا استباله بمكونن حبريتا غسغاسن مينستر مكل خالق زقرب مدب نا 15 زقربته مدب ناقربت زراغص طبقو دما اتحاحيزو لي خلي انه زمدب سئل اب تحتي مدمدمتا بزعبا تاثروا قديفنا بزعبا زي تاثروا كنزاربن كنصحفن صنعاتن غزينا ساعتنا غزينا مطفو كاكل حاسوت كم بحالي تبهل دما كم سرح لمامدو سلازلنا بزعب حد نجر قدم مصحفنا مزرابنا اطلل ابيلنا انت نصاري كم حبرتسب بزح ما ترفنا زي قنوع حبريتا كاب زبكا غزياو طقمي زفطرو عنو سلازعبي اجر منقدنا اب موغادو كنسرح اللابو علامه صحفي نخالوت المخصاص زيكونه كونيل كاغيغا حبريتا بمهاب اب عنكليل كنقني زللنا اكالا سلازلو بوحدو كاب وشت عاد نزمصو حبريتا كن مزرغحنا بستفالالي مازن اطليلنا كنصحفن كنزاربن يمرص سسنايو يلومنا له مالني زامچوت زغونت قلعن حنتي ادو انترفيو እንዳገበረተን ጋለሪና ያኔርና ብድሕሪኡ ስለ ዘራና ብዙሕ ሰብ ተዛሪቡ ነይሩ እትሓበረታ ከምዚ እንተኮይኑ አሰየ ንሕና ክትእሰር ሕማቅ ኮርዳ ዝኮነ ፀገም ኮርዳ ይኮነን ድሌትና ወላ ከምዚ ዓይነት ድሌትን ባህግን ይብልናን ወድነይ ከምዚ ኢልካ ጻሓፍካ ንባዕሉ ማለት እዩ ትመረንተኻ ግን ወሲድና ያለና ጽቡቕ መረንታ በመዃኑ ኸ ክንሰርሓሉ ኢና ግርም ትግራዋይ ናይ ካናዳ ወታደር ኩነሬል ኤርትራዋ አምቼ ካናዲያን ክልተሕውነት ዝተረድኦ ምስኪ respect for you. Thanks, brother. Yeah, thanks. The things is that you know, in opinion we don't agree. ምናልባት ንስኻ ትግራዋይ ክትኮን ትኽእል I'm Eritreans, but maybe you have different opinions about the Eritrean government or about its nation. ናትካውን ኣነውን ከም ዓይነት opinion ክህልዎን ይኽእል እዩ ስለዚ we have to respect each other.
and تزبلت سلام يخاب كله. I don't have anything against the people of Tigray, and I wish them peace. That's all. And I do not want to interrupt in their internal affairs unless they they did the same things to Eritrea. So I'm not jealous of Tigray, or I don't feel to do something stupid. I just want a peace. As Eritrean, I wish peace. Yo, we are not also jealous about you, man. We are not green eyes. We have a due respect for you, for such kind of interesting people. You are amazing, simply talented. እዚኦም ክልቲኦም ኣሕዋት ሕውነት ዝተረድኦም እዮም። ደስ ዝብሉኻ ሰባት እዮም። ሓሳቦም ንኽገልጹ ዓሌተ ይግድቦምን ኣሕዋት እዮም። በቲ ናይ ካሊእ ቋንቋ ንባዕሉ ክዛረቡ ከለዉ ፋሕብተን እዮም ደብልዎ። ወኬርስ ኣባውት ዘጸሊ ንስኻ ሒዝካ ተሸረቢ። እዛ ጉዳይ ደኣ ከመይ እያ? ኣብዚኣ እኒሄ ቁጥቁጥ ቆልዓ ስምዕዎ ኣማኒኤል ቲክቶከር ይዝበሃል ንህዝቢ ከተማ ኣክሱም ከጽልም ሚድዩ ተጠቂሙ ኣብዚ እኒሄ ሓደ ስዲ ቆልዓ ስምዕዎ ትሪእዎ ዘለኹም ኣማኒኤል ዝበሃል ቲክቶከር እማንታይ ይብለ እዚ ጉዳይ እስኪ እማንታይ ኢኻ ትብል? ሰላማት ደቂ ዓደይ ዛ ቪድዮ እዚኣ ትምልከት ለኹለኹም ተኸተልቲ እምነት ክርስትና ብፍላይ ድማ ነበርቲ ኣክሱም እያ ትማሊ ለግላው ለይምረዳ ኣሕወልቲ ኣክሱም ተፈጢሩ ነይሩ እሱ ድማ ኣነ በንዴት ተላዓይለ ቪድዮ ፖስታ ነይረ እቲ ቪድዮ ሱ ምስትና ትማልና ሰላማዊ ሰልፊ ተታሒዙ ካልእ ዓይነት መልክዕ ስለልሓዘ 40 ደቂቃ ለይመልአ ግዜ ታ ቪድዮ ጥፍእያየ ማለት እዩ ይኹን ዳ እምበይ ትግራይና ቀድሚ ሕዚ ኣስላሚ ክርስቲያኒቲ ተኸባቢሩ ዝነበረላ ዓደይ እያ ብሓደ ኩላትና ብሓደ ንበልዕ ብሓደ ንሰትና እዚ ክፍጠር የኖረይ ዝተፈጠረ ነገር ድማ ለቀዮም ኩኹም ሁሉኹም ህዝቢ ትግራይና ህዝቢ ክርስቲያን ህዝቢ ኣክሱም ሁሉኹም ብጣዕሚ ይቅርታ ክሓትት ይደሊ ንሕና ናብ ቤተ መቅደስ ይኾናይ ቤተ መቅደስ ለዕበየና ናወለድና ሰንበት ትምህርቲ ቤት ለዕበየና ናወለድና እዩ ሱጢ ሒዝኻም ሊቀረጽ ንፈልጥ ኢና ኮታስ ለሓወልቲ ክንቀርጽ ክንከተልና ግን ብግላው ነገር ለይመረዳእ ስለልተፈጠረ ተመሊስና ኢና ማለት እዩ ስለዚ ድማ ካልእ ዓይነት ናይና ቪድዮ ናይ ቪድዮ ላጥቕምኩም ካልእ ዓይነት ምስሊ ሃይማኖት ክትፈጥሩ ትደልይለኹም ሰባት ለለ ካብ ተግባርኩም ንኽትቆጠቡ ሓንቲ ትግራይና ድማ ብሰላም ንኽትቀጽል ይምና ለቱም ሕማቕ ተሰምዐኩም ድማ ይቅርታ ክሓትት ይደሊ ለባም ወዲ ንስኻ ለባም ኢኻ ንስኻ ዓብይ ኢኻ ባውሩ ማለት እዩ እማ ጎበዝ ኢኻ ንስኻ ለባም ኢኻ ንፉዕ ኢኻ ተረዲእካ ኣሎ እዩ ሕጂ ንስኻ ከምኡ ዘየጋጥም ኣይኮነን ሓደ ግዜ ከዓ ሰባት እንዲና ብፍላይ ከዓ ነቲ ሕግሲ ንበይንትና እዩ ዝግባአና እቲ ቦታ ሓወልቲ ፎቶ ሰብ ክላዓል እንትመጽእ እንተሎ ንሕና ቅርሲ ዘይክልወና ይኽእል የጋጣሚ ግን ልምዓት ዓዲ በወዲ ዓዲ እንዲዩ ስለዚ ልምዓት ዓዲ በወዲ ዓዲ ተኾይኑ ምግቢ ናይቲ ዓዲ እውን በወዲ ዓዲ ክብላዕ ዘለዎ ሓደ ግዜ ከይድና ፎቶ ክንላዓለሉ ኣይንኽእል እንዲና ንኽእል ኢና ስለዚ ውልቃዊ ዝኾነ ዝተፈጥረ ፍሕፍሕ ናብኡ ከምኡ ዓይነት ዘረባ እንተእቲካ ንስኻ ከዓ ነቲ ዝሃብካዮ ግብረ መልሲ ብዙሓት ሰባት ማለት እዩ ንምንታይ እዮም ናብ ከምዚ ዓይነት ነገር ወሪዶም እንተይልካኒ ቅንኢ ዝበሃል ነገር ኣሎ ከምዚ ዓይነት ነገር ኣይግበርን እዚ ቆልዓ እዚ መብዛሕትኡ ግዜሲ ተንታናይ ኣይኮነን ተዛራባይ እውን ኣይኮነን ናይ ካልእ ዘረባ ዛራ ኣይኮነን ኮሜድያን ፋኒ ዝኾነ ፋኒ ኮንቴንት ክሪኤተር ክሪኤት ዝገብሮን ዋዕሉሲ እቲ ኮንቴንት ክሪኤተር እዚ እንድሕር ደኣ ፋኒ ነገራት ዘቕርብ እንተኾይኑስ ንስኻትኩም ብዝተፈለየ መንገዲ እንታይ ዓይነት ስምዒትን እንታይ ዓይነት ጽላእትን ስለ ዘለኩም እዩ ንዑ ዳውን ንኽትገብሩ ከምዚ ዓይነት ቪድዮታት ትሰርሑ ዘለኹም ወይ ማለት እዩ እስኪ ንስማዕ እዮም ኩሎም ክንሰምዑ ሰላማት ደቂ ዓደይ ወቂዒ ተጨፍጭፈ ኢሉ ዘይኮነ ኢንፎርሜሽን ኣብ ማሕበራዊ ሚድያ ዘርጊሑ ነይሩ ትክክለኛ ግን ሓቂ ዝረሓበ እዩ እና ማንም ሰብ ዝወቕዐ ይብሉን እዚ ትሪእዎ ዘለኹም ናይ ቱሪስት መናገሻ ኣጋጣሚ ኮይኑ ቤተክርስትያን ከኣቱ ኢሉ ቅዳሴ እንዳሃለወ ቤተክርስትያን ይከኣቱን ቅዳሴ ጥሒስካ ይናኣቱን ፕሮሞሽን ክሰርሕ እየ ፍቃድ ኣለኒ ኢልና ፍቃድ ይሃለኻ እምበር ንቤተክርስትያን ምንም ዓይነት ፕሮሞሽን ክሰርሕ ይትኽእልን እዚ ቅዳሴ ዘሎ ቅዳሴ ረጊፅካ ይተኣቱን ኢልናዮ ካብኡ ክትቀረፅ ትኾንካ እውን ኣብዚ ሓወልቲ ሕጋዊ ዝኾነ ዓይነት ኢንፎርሜሽን ሕጋዊ ዝኾነ ኢንፎርሜሽን ክትሕልፍ ወይ ድማ ናይ ፕሮሞሽን ክሰርሕ ትኾንካ እውን ኣብዚ ታሪካዊ ቦታ ክሰርሕ ትኽእል እምበር ኣብ ውሽጢ ቤተክርስትያን ምንም ዓይነት ፕሮሞሽን ክሰርሕ የብልካን ኢልናዮ ከምኡ ኢልናዮ ስለዚ ሕጋዊ ዝኾነ ኢንፎርሜሽን ድሕር ዳኣ ተዘየመሓላሊፉ ሽዑኹም ትሕዝዎ ነርኩም ግን ቤተክርስትያን ጥሒስካ ይተኣቱን ኢልናዮ ናብቲ ሓወልትስ ቤተክርስትያን ጥሒስካስ ኣይትኸድን ኢልናዮ ቅዳሴ ረጊፅካስ ኣይትቐርፅን ኢልናዮ ናበይ ናብቲ ሓወልቲ ምእታው እቲ ሓወልቲ ቅዳሴን ዘራኸብ ይብሉን ቅዳሴ በዓል ቅዳሴ ኣለዎ ዝቐድስ ሰብ እውን ኣለዎ ብርግፅ ዳተቐደሰ እንዳሃለዎ ኣብቲ ቀፅሪ ናይቲ ቤተክርስትያን ካሜራ ሒዝካ ምዝዋር ይኹን ምርባሽ ኣይከኣል ናይ ሓወልቲ ዘሎ ቦታ ከዓ ወፃኢ
ስለዚ እንድሕርዳ ቅዱስ ኮይኑ ናብነት ብላዕላይ ገጽ ናይ ቅዱስ ያሬድ ዘለዎ መእተዊ ማለት እዩ ብላዕላይ ወገንሲ ታኾይኑ ኸይዱ ኸርጽ ዘይክእል ባውሩ ኣይተኣቱንና ኢልናዮ ዝኸልከለ የብሉን ገለገለ ኸልኪሎምኒ ይብላሉ መን ይኹም ኢና ኸነኣምን ክትከልክልዋ ይግባን ዓዲ እዩ ክርእውን መን ይኸኸልካል ባውሩ ኣብኡ ሕጋዊ ዝኾነ ሰብ ኣሎ ንዕኡ ዝኸፈሎ ክፍሊት ንዕኡ ዝወሃብ ዝኾነ ይኹን ዓይነት ነገር እንድሕርዳ ኣሎ እዚ ግዴታ ስለ ዝኾነ ግቡእ ስለ ዝኾነ ከፊልካ ኢኻ ተኣቱ እዚ የስማዕ ማዓና እዩ ካብ ወፃእ ግን ኣድላይ ዘይኮነ ዘረባ ምዝራብ ዋጋ የብሉን ኣብ ከተማ ኣክሱም የኣክል አርቲስት ክብሮም ብርሃነስኪ የአክል ምዝባል የአክል ጥሜት የአክል ሕማም ደቁ ዝሃበ ዓዶ ይስእንን ደሙ ዝኸፈለ ጸባ ይስእንን የአክል መን መፅዩ የአክል ክብለልና የአክል ብኸውድኹም ኣይትሕሰቡ ንዓድኹም ሕሰቡ ክብርን ሞገስን ንሰማዕታትና ጽቡቕ እዩ ጽቡቕ መዘምዘምታ እዩ መወዳእቱ ዛዚምከ ያለኻ እሺ ወንበር መጽባዕታት ያክል ካበረበትና መልሱና እሺ መጽባዕታት ያክል እሺ እስኪ ፕሪቶሪያ ይተግበር መጽባዕታት ዲ ምልክት ለና ደው ስልታይ ምልክት እንየልና እስኪ حتى ما تنتشيتوا مدياتات كن سلج ناجي جنسايد الزربا زنبره خي الزربا تدغيره دمص ويانه تلفزيون تግራይ تعصي يسرو زي الزرب انتاي بسرو تغبروا ليركم حي تግራይ المنحان لكم وصيحو بزي صبو تግራይ المنحان موصاهم بطعمي مسجد كتلحلوا تግራይ جينا بينكم كساحي بينكم وان ديك بلوا وين زيا مدرك لك تزرب مدرك أنا زحت زلخون عاتو ولك تتمر ولك أنا طبعا كوقت ولا خفت ما هرجين طبعا كوقت ولا وين ديتون حق زغنا زرع يا من تزاري وما بوا مالت وين ديتون تواعد بللك ها أي تفرح بزغنا نايلو ما عند فيديو أزيو قرمت المسد زغون علالاتي وقعتها تحيزو مالتيو وذيكونس حجون كساب حج مالتي زي تفتح ጸገማትዮም زارو زلون زم ولادي ትክክለኛ ዘረባ ድማ ያምዛረው ዘለው ርእይቶን ተለኩም ሃናጽ ዝኾነ ርእይቶታትኩም ኣብዝናይ ኮሜንት ቦታ ግደፉልና ብጣዕሚ ኢና ንፈቶኩም የቀነለይ ክብለኩም ይደል ማለት እዩ ኣዝያ ዝመስገን ክብረት ያበለይ ሞ ደህና ቀኒውታ good light دحنا حضرت حواتي ما نطيب